ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትርስዑ። ናብቲ ሰበር ሓበሬታ ክንሓልፍ ከለና፣ ሓይልታት ሑቲ ኣብ ልዕሊ ስዑድ ዓረብ ዘሰንብድ መጥቃዕቲ ፈጺሞም ኣለዉ። ናይ ስዑድ ዓረብ ንብረት ኣብ ዝኾና መራኽብ ባሕሪ ሓያል መጥቃዕቲ ክገብሩ ከለዉ፣ እታ መርከብ ምጥሓላ ተገሊጹ ኣሎ። ብዛዕባ እዚ ጉዳይ ዝተሰምዐ ሰበር ሓበሬታ ብዝርዝር ከስምዐኩም እየ። ብኻሊእ ወገን፣ ኣብ ሕቡራት ዓረብ ኤምሬት ዱባይ ኣብ ጀበል ዓሊ ሓያል ፍንጀራ ምስምዑ ተገሊጹ ኣሎ። እቲ ፍንጀራ ብኣጋጣሚ ምስ እንታይ ዝተኣሳሰረ ምዃኑ ብዝርዝር ከስምዐኩም እየ። ብዛዕባ ጉዳይ ማእኸላይ ምብራቕ ብዝተኣሳሰረ ብኻሊእ ወገን፣ ኣብ መንጎ ኢራን ኣሜሪካን ኣብ ዘሎ ገጽ ንገጽ ምፍጣጥ፣ ኣሜሪካ ከምኡ ኢላ ዝኾነ ዓይነት መጥቃዕቲ ትኸፍት እንተ ደኣ ኮይና፣ መላእ ናይቲ ዞባ ሃገራት ሓያል ዕንወት ከም ዘተኣናግዳ፣ ኢራን እውን ንዝግበረላ መጥቃዕቲ ሕነ ምፍዳይ ምላሽ ንምሃብ ዕላማታት ሙሉእ ብሙሉእ መሪጻን ተዳልያን ግልጺ ፖይንት ኣውጺኣ ኣላ ኢሎም። እዚ እውን ንሃገራት እቲ ዞባ ዓብዪ ጭንቀትን ኣእትይወን ኣሎ። ብዝርዝር እትሰምዕዎ ጸብጻብ ክኸውን እዩ። ብኻሊእ ወገን፣ ናይ ኢራን ፕሬዚዳንት መስዑድ ፐሽኪያንን ምስ ናይ ኢራን መንፈሳዊ መራሒ ኣያቶላ ሙጅታባ ካሚኒ ምርኻብ ኣዝዩ ከቢድን ከም ዝኾነ ክሳብ ሕጂ ከም ዘይተራኸቡን ገሊጾም። እቲ ጉዳይ ኣብ መራኸቢ ብዙሃን መዛረቢ ዛዕባ ኮይኑ ኣሎ። ክትሰምዕዎ ኢኹም። ናብ ቀርኒ ኣፍሪካ ክንሰግር ከለና፣ ኣብ ዝሓለፈ ሰሙን ምስ ኤርትራ፣ ሶማልያን ግብጽን ኣብ ካይሮን ግብጺ ምስጢራዊ ኣኼባ ዝገበሩ ናይ ኣሜሪካ ፍሉይ ልኡኽ ኣብ ናይ ኢትዮጵያ ጉዳይ ውዲት ኣየካየድናን ክብሉ ኣስተባሂሎም። ካብዚ ሓሊፉ እውን ኣሜሪካ ምስ ኤርትራ ምስጢራዊ ርክብ ትገብር ኣላ ምባሉ እውን ኣስተባሂሎም እዮም። ናይ ኣሜሪካ ፍሉይ ልኡኽ ብዛዕባ እዚ ጉዳይ ብሰፊሑ እትሰምዕዎ ሰበር ሓበሬታ ይህሉ። ክሳብ መወዳእታ ምሳይ ጽንሑ፣ ዝርዝሩ ከስምዐኩም እየ። ብቐዳምነት ናይ ማእኸላይ ምብራቕ ቅልውላው ሕጂ እውን ቀጺሉ ኣሎ። ሓይልታት ሑቲ እውን ኣብ ወሽመጥ ባሕሪ ኤደን ክትሓልፍ ኣብ ዝነበረት ዴዚ ዝተሰየመት ናይ ስዑድ ዓረብ ናይ ነዳዲ መርከብ ብባላስቲክ ሚሳይል ዝተደገፈ ሓያል መጥቃዕቲ ምፍጻሞም ተሰሚዑ ኣሎ። ናይ ሑቲ ጉጅለ ከም ዝገበሮ እንተ ደኣ ኮይኑ፣ ብመጥቃዕቲ ነታ መርከብ ብቐጥታ ምውቃዕ ኣንፈታ ክትቕይር ክትምለስን ኣገዲድዋ እዩ ተባሂሉ። ናይ ሑቲ ሓይልታት ኣብ ዘውጽእዎ መግለጺ ከም ዝበልዎ፣ እቲ መጥቃዕቲ ብዓወት ዝተኻየደን ኣብታ መርከብ ቀጥታዊ መጥቃዕቲ ዝተኻየደ ኢሎም። እንተኾነ ግና፣ እዚ ዘረባ እዚ ብገለልተኛ ኣካል ክሳብ ሕጂ ከም ዘይተረጋገጸ ናይ ዜና ወኪላት ይገልጹ ኣለዉ። ናይ የመን መግለጺ እንተ ደኣ ኮይኑ፣ እቲ ኦፕሬሽን ኣብ የመን ዝተነበረ ማዕቐብ ንምምካት እቲ ጉጅለ እገዳ ብእገዳ ብዝብል መትከል መሰረት ኣብ ልዕሊ ስዑድ ዓረብ ናይ ባሕሪ እገዳ ምግባሩ ካብ ዝገበሮ ጻዕሪ ኣካል እዩ ተባሂሉ። ናይ ሑቲ ሰራዊት ወሲኾም፣ ናይ ስዑድ ዓረብ ናይ ነዳዲ መራኽብ ምንቅስቓስ ብቐረባ ይከታተሉ ከም ዘሎን ኣብ የመን ናይ የመን ህዝባዊ ሕጋዊ ሕቶታት ክሳብ ዘይተመለሰን ኣብ የመን ዝተነበረ ናይ ስዑድ ዓረብ እገዳ ክሳብ ዘይተላዕለን ብዝኾነ ናይ ስዑድ ዓረብ መራኽብ ኣብ ደቡብ ቀይሕ ባሕሪ ወይ ብሰሜናዊ ናይ ባሕሪ መስመራት ከይሓልፋ ከም ዝገብርን ገሊጹ። ናይ ስዑድ ዓረብ ሓለፍቲ ብወገኖም ብዛዕባ እቲ ክሲ ብኡ ንብኡ ዝሃብዎ ምላሽ የለን። ናይ ዩናይትድ ኪንግደም ናይ ባሕሪ ንግዲ ኦፕሬሽን ማእኸል ኣብ ዘውጽኦ መግለጺ ከም ዝተዛረቦ፣ ካብ የመን ኤደን ከተማ ብደቡብ ምብራቕ 95 ማይል ርሕቀት ኣብ ዝርከብ ናይ ነዳዲ መርከብ ጥቓ ሓያል ፍንጀራ ምፍጣሩ ኣፍሊጡ። እቲ ፍንጀራ ዝተፈጠረ ብዓለም ለኻዊ ናይ ሰዓት ኣቆጻጽራ 14 ሰዓትን ፈረቓን ወይ ድማ 10:30 AM እዩ ክብል ገሊጹ። ናይታ መርከብ ሰራሕተኛታት ኩሎም ኣብ ደሓን ኩነታት ከም ዝርከቡን ምንም ዓይነት ናይ ከባቢ ብኽለት ከም ዘይተፈጠረን ብዓለም ሓለፍቲ እውን ቁጽጽር ይግበረሉ ከም ዘሎን ገሊጹ። እዛ መርከብ መጥቃዕቲ ፈጺምናላ ካብ ዝብልዎ ምስ ሓደ ዘመሳስል ምዃኑ ተገሊጹ ኣሎ። ምስዚ ብዝተኣሳሰረ እውን ኣብ ቀይሕ ባሕሪ ናይ ባቤል መንደብ ኣከባቢ ክትሓልፍ ዝነበረት ናይ ስዑድ ዓረብ ንብረት ዝኾነት ካሊእ መርከብ ብሰብ ኣልቦ በራሪት ኣየር ወይ ድማ ድሮን ተወቒዓ ምጥሓላ ተገሊጹ ኣሎ። ማይል ስራሕ እቲ መጥቃዕቲ ዝተፈጸመ ካብ የመን ኣልሙካ ከተማ 9 ማይል ብግምት 10.4 ማይል ርሕቀት ክኸውን ከሎ፣ ኣብታ መርከብ ናይ ሓዊ ምቅጻል ኣስዒቡ እዩ ተባሂሉ። ናይታ መርከብ ሰራሕተኛታት ብከባቢ ሓለፍቲ ሃንደበታዊ ሓገዝ ሰባትን ኣብ ደሓን ኩነታት ከም ዝርከቡን እታ መርከብ ግና ሙሉእ ብሙሉእ ወዲማ ምጥሓላ ሪፖርት ተገይሩ እዩ ተባሂሉ። ናይታ መርከብ ስም ወይ ናይቲ መጥቃዕቲ ሓላፍነት ብግልጺ ዝወሰደ ኣካል እንተዘይሃለወ እውን ብኢራን ዝድገፍ ናይ ሑቲ ሓይልታት ኣብዚ ዝሓለፈ ናይ ስዑድ ዓረብ መርከብ ይውቃዕ ብዝበልዎ መሰረት እታ መርከብ ናይ ስዑድ ዓረብ ንብረት ብምዃና ዝተወቕዐትን ዝሰጠመትን መርከብ ብሑትታት ከም ዝተወቕዐትን ንምፍላጥ ተኻኢሉ ኣሎ ተባሂሉ። ናይ ህንዲ ሓለፍቲ ብወገኖም ናይ ህንዲ ባንዴራ ዘንበልበለት መርከብ ካብ የመን ገማግም ባሕሪ ጥቓ ብዝተተኮሰ ተወንጫፊ ሚሳይል ተወቒዓ ምጥሓላን ኣብ ውሽጢ ዝነበሩ ተወሳኺ 14 ባሕረኛታት እውን ብሰላም ናብ ኣልሙካ ከም ዝተወሰዱ ጸብጺቦም። ብኻሊእ ወገን ናይ የመን ትራንስፖርት ሚኒስተር ፍሉጥ ናይ ዜና ወኪል ሮይተርስ ከም ዝጸብጸቦ፣ ሑቲ ብፍንጀራ ኣብ ልዕሊ ታንከር መርከብ መጥቃዕቲ ፈጺሞም ክብል ከሲስዎም ኣሎ። እዚ ከምዚ ኢሉ ከሎ ኣብ ሕቡራት ኢሚሬት ዓረብ ዱባይ ኣብ ዝርከብ ናይ ጀበል ዓሊ ነፃ ናይ ንግዲ ቀጠና ፍንጀራ ምስምዑ ተገሊጹ ኣሎ። ብዓይኒ መሰኻኽር ዝተረኸቡ ናይ ማሕበራዊ ሚድያ ሓበሬታታት ከም ዘመልክትዎ ኣብ ሓፂር ግዜ ፍልልይ ኣብ ነፍሲ ወከፍ 20 ደቂቓ ውሽጢ ክሳብ ሸውዓተ ዝበፅሑ ሓያላት ፍንጀራታት ድምፅታት ምስምዖም ዝተገለጸ ክኸውን ከሎ ኣብቲ ከባቢ ዝረኣዩ ሓውን ትክታትን ዘርእዩ ቪድዮታት ፎቶግራፋትን ኣብ ማሕበራዊ ሚድያ ከም ዝተዘርግሑን ናይ ኣምቡላንስ ተሽከርከርቲ እውን ናብቲ ቦታ ከም ዘምርሑን ተገሊጹ ኣሎ። ናይ ኢራን ምንጭታት ሓዊሱ ሓደ መራኸቢ ብዙሃን ፍንጀራታት ምስ ኢራን ወገንተኝነት ካብ ዘለዎ ናይ የመን ሑቲ ምንቅስቓስ ዝተገብሩ መጥቃዕትታት እዮም ክብሉ እንተጸብጸቡ እውን ካልኦት ጸብጻባት ድማ እቲ ፍንጀራ ብኢንዱስትሪ ሓደጋ ዝተፈጠረ ኢሎም። እዚ ጸብጻብ ክሳብ ዝጠናኸረሉ ሰዓት ግና ብምንታይ ዓይነት ኩነታት እዚ ናይ ዱባይ ፍንጀራ ከም ዝተፈጠረ ኣይተገለጸን። ካብ ዱባይ ከተማ ብደቡብ ምዕራብ ኣብ ዝርከብ ጀበል ዓሊ እውን ኣብ ማእኸላይ ምብራቕ ኣብ ዝርከቡ ዓበይቲ ናይ ኮንቲነር ወደባት ሓደ እዩ። እዚ ኣከባቢ ኣሜሪካን እስራኤልን ኣብ ልዕሊ ኢራን ናይ ቦምብ ደብዳብ ካብ ዝኸፈታሉ ካብ ፌብራሪ ኣትሒዙ ኣብቲ ዞባ ብዘጋጠመ ግጭት ምኽንያት ጉድኣት ኣተኣናጊዱ እዩ። ምንም እኳ ውግእ ሕጂ እንተሕለፈ ናይ ኲናት እንደገና ናይ ምጉህሃር ሓደጋ ሕጂ እውን ላዕለዋይ ኮይኑ ቀጺሉ ኣሎ። ኣብ ዝሓለፈ ሶኒ ናይ ኣሜሪካ ፕሬዚዳንት ዶናልድ ትራምፕ ኢራን ኣብ ናቶም ቅድመ ኩነት መሰረት ሰላም ክትቕበል መወዳእታ ዕድል ንኢራን ከም ዝሃብዋ ተነጊርዎም ነይሮም። ሑቲታት ምስ ስዑድ ዓረብ፣ ሕቡራት ዓረብ ኤምሬትን ንሓያሎ ዓመታት ኣብ የመን ውግእ ክገብሩ ዝጸንሑ ክኾኑ ከለዉ፣ ሪያድን ስዑድ ዓረብን ብናይ ትራምፕ ምብርታዕ ኣብ ልዕሊ ሑቲታት ናይ ኣየር መጥቃዕትታት ኣብ ዝሓለፈ ወርሒ እንደገና ከም ዘጠናኸረቶ ይፍለጥ። ነዚ እውን ምላሽ ሑቲታት ናይ ስዑድ ዓረብ መርከብ ኣብ ባብኤል መንደብን ወሽመጥን ከይሓልፋ ዓጽዮምለን ኣለዉ። እዚ ድማ ስዑድ ዓረብ ብናይ ኢራንን ኣሜሪካን ኲናት ምኽንያት ዝተዓጸው ናይ ሆርሙዝ ወሽመጥ ሓዲጋ ብቐይሕ ባሕሪ ትገብሮ ዝነበረት ናይ ነዳዲ ወጻኢ ንግዲ ሙሉእ ብሙሉእ ኣጊድዎ ኣሎ። ስዑድ ዓረብ ሕጂ ኣብ ከቢድ ስግኣት ትርከብ። እዚ ከምዚ ኢሉ ከሎ ፍሉጥ ናይ ዜና ወኪል ሮይተርስ ከም ጸብጸቦ ሓሙሽተ ናይ ሓበሬታ ምንጭታት ጠቒሰ ኣረጋጊጸዮ ከም ዝበሎ ዩናይትድ ስቴትስ ኣብ ናይ ኢራን መሬት ሓድሽ መጥቃዕቲ ክትገብር እንተ ደኣ ኮይና ኢራን ኣብ መላእ ወሽመጥ ሃገራት ኣብ ዝርከባ ወሰንቲ ናይ ኤነርጂ፣ ነዳዲን መሰረተ ልምዓታትን ሓያልን ኣዕናዊ ሕነ ምፍዳይ መጥቃዕትን ምግባር ሙሉእ ብሙሉእ ምድላው ከም ዘጠናኸረት ጸብጺቡ ኣሎ። ፕሬዚዳንት ትራምፕ ጁላይ 28 ኣብ ናይ ኢራን ኤነርጂ መሰረተ ልምዓታት መጥቃዕቲ ንምብጻሕ ካብ ዝሓሰብሉ ንድሓር ኢራን ላዕለዋይ ዲፕሎማስያዊ ርክባት ብምግባር መጠንቀቕታ ኣሕሊፋ ከም ዝነበረት ይፍለጥ። ናይ ኢራን ሓለፍቲ ክልተ ናይ ወሽመጥ ምንጭታት ነቲ ኩነታት ብቐረባ ዝፈልጦ ሓደ ናይቲ ዞባ ዲፕሎማትን ከም ዝተዛረቡ ናይ ኢራን ወጻኢ ጉዳያት ሚኒስተር ኣራግቺ ምስ ናይ ስዑድ ዓረብን ቱርክን መዘንኦምን ከምኡ እውን ምስ ናይ ፓኪስታን ጦር ኣዘዝቲ ተዘራሪቦም እዮም። ኣራግቺ እውን ናይ ኣሜሪካ ናይ ወሽመጥ ሓበርቲ ኣብ ትራምፕ ዘለዎም ጽልዋ ብምጥቃም ሓደሽቲ መጥቃዕትታት ከይገብሩ ክገብሩ ኣለዎም፣ እንተዘይኮይኑ ግና ኣብ ዝኾነ ናይ ኣሜሪካ ሃብትን ናይቲ ወሽመጥ ኢነርጂ ትካላትን ሓያል ዝኾነ መጥቃዕቲ ክንገብር ኢና ኢሎም። እቲ ዲፕሎማት ከም ዝበሎ ናይ ኣራግቺ መልእኽቲ ግልጺ ነበረ። ምላሽ ንምሃብ ድልዋት ኢና፣ እንተኾነ ግና ዲፕሎማስያዊ መፍትሒ ምድላይ ዞባዊ ዕንወት ንምስጋር ዝሓሸ መንገዲ እዩ። ንስኻትኩም ናይ ዓረብ ሃገራት ተረባሪብኩም እዚ መጥቃዕቲ ኣብ ኢራን ከይግበር እንተዘይጌርኩም ኣብ ኢራን ኣብ እትትኮስ ሓንቲ መጥቃዕቲ ተጸንቢራ ክትኸፍልዋ ኢኹም ዝብል እዩ። ሓደ ናይ ወሽመጥ ምንጪ ክዛረብ ከሎ ናይ ኢራን መጠንቀቕታ ዘየወላውል ነበረ። ኣሜሪካ ኣብ ኢራን መሰረተ ልምዓት እንተ ደኣ ኣጥቂዓ ኢራን ናይቲ ወሽመጥ ኢነርጂ ትካላት ሙሉእ ብሙሉእ ክተዕንዎ እያ ኢሎም። ነዚ ስዒቡ ናይ ስዑድ ዓረብ ዓራት ወራሲ ልዑል መሓመድ ቢን ሳልማን ምስ ትራምፕ ብስልኪ ምዝርራቦም ዝተገለጸ ክኸውን ከሎ ወታደራዊ ስጉምቲ ንግዚኡ ክዝንግዕ ናብ ድርድር ተኹሲ ደው ምባልን ኣሜሪካ ክትምለስ ኣተሓሳሲቦም እዮም ኢሎም። ቀጠር፣ ኦመንን ስዑድ ዓረብን ዋሽንግተን ምስ ቴህራን ድርድር ክትጅምር ደፊኤን ኣለዋ። ሓደ ናይ ኢራን ሓላፊ ከም ዝተዛረቦ ናይ ኢራን መጠንቀቕታታት ዝኾነ ናይ ኣሜሪካ መጥቃዕቲ እንተ ደኣ ተፈጺሙ ኣብቲ ወሽመጥ ዝርከቡ ናይ ነዳዲ መጻረይታት፣ ናይ ኤሌክትሪክን ናይ ማይ መሰረተ ልምዓታትን ድልድላትን ናይ ነዳዲ ሓይሊ መጥቃዕትታትን ክግበር ዘኽእል ዕላማ ኣጠናቒቓ ኣላ ኢሎም። እቲ ሓላፊ ወሲኹ እውን ንሳቶም ሕጂ ናይ ስዑድ ዓረብ መጥቃዕቲ ይገብሩ ብምባል ኣብ ሰፕተምበር 2019 ኣብ ቃይን ኩሬሳን ትካላትን ዝተፈጸመ መጥቃዕቲ ከም ኣብነት ጠቒሱ። ካብ ናይ ኢራን ኣረኣእያ ኣንጻር ትራምፕ ካብ ክልተ ዘይወጹ ኣማራጽታት ምስኦም ተፋጢጦም ኣለዉ። ወይ ኣብቲ ወሽመጥ ናይ ነዳዲ ኣቕርቦት ዕንወት ዘስዕብ ግጭት ምግባርን ወይ ድማ ኣሜሪካ እትደልዮ ሙሉእ ዕድል ዘጎናጽፍ ዝተደራጀወ መፍትሒ ምቕባል እዩ። ሓደ ናይቲ ዞባ ዲፕሎማት ከም ዝገለጾ ዋና ዕንቅፋት ኣሜሪካን ኢራንን ከም ተዓዋቲት ክትወጽእ ዘይምድላያ እዩ ኢሎም። ዩናይትድ ስቴትስ ኣብቲ ኲናት በየናይ ምዕዋታ ዘርኢ ነገር ክትህብ ትደሊ እያ ኢሎም። እዚ ከምዚ ኢሉ ከሎ ናይ ኢራን ፕሬዚዳንት መስዑድ ፐሽኪያን ንጋዜጠኛታት ከም ዝተዛረብዎ ካብቲ ሃገር መንፈሳዊ መራሒ ኣያቱል ሙጅታባ ካሚኒ ምስኦም ምርኻብ ኣብዚ እዋን ኣዝዩ ኣጸጋሚ ኮይኑ ኣሎ ክብሉ ተዛሪቦም። ናይ ማእኸላይ ምብራቕ ኩነታት ኣብ ዝተኸፈተሉ እውን ብኣሜሪካን እስራኤልን መጥቃዕቲ ዝቆሰሉን ኣቦኦም ዘመዶምን ካብ ዝተቆሰሉ ንደሓር ስልጣን ዝተረከቡ ሓድሽ ናይ ኢራን መንፈሳዊ መራሒ ሙጅታባ ካሚኒ ኣብ ህዝቢ ገጽ ንገጽ ክሳብ ሕጂ ኣይተራእዩን። ፐዚሽኪያን ብዛዕባ እቲ መንፈሳዊ መራሒ ክዛረቡ ከለዉ ኣብዚ እዋን ምስኦም ምርኻብ ኣዝዩ ኣጸጋሚ ከም ዝኾነ ገሊጾም። እንተኾነ ግና ናቶም ምህላው ንዓና ምቅጻል ዓብዪ ናይቲ ብርታዕ ምንጪ እዩ ኢሎም። እቲ ሓድሽ መንፈሳዊ መራሒ ኣያቱል ሙጅታባ ካሚኒ ብጽሑፍ መግለጽታት ኣብ ነፍሲ ወከፍ መዓልቲ ከም ዘመሓላልፍዎ እንተኾይኑ እውን ኣብ ህዝቢ ገጽ ንገጽ ክሳብ ሕጂ ዘይምርኣዮም ካብ ካልኦት ላዕለዎት ሓለፍቲ ምስ ዘለዎም ርክብ እውን ግምታት ኣልዒሉ ኣሎ። ፐዚሽኪያን መሪሕነቶም ብምድጋፍ ኣኼባታት ከም ዝገበሩ ክዛረቡ ተሰሚዖም። እዚ ከምዚ ኢሉ ከሎ ሓደ ናይ ኢራን ሕጊ ኣውጻኢ ከም ዝገለጾ ብዝውስኽ ዘሎ ጸረ ኣሜሪካ ስምዒት ምኽንያት ናይ ኣሜሪካ ወታደራዊ ኣብ መወዳእታ ካብ ማእኸላይ ምብራቕ ገዲፎም ክወፁ ክንገብር ኢና ኢሎም። ናይ ኢራን ፓርላማ ብሄራዊ ድሕነት ወፃኢ ጉዳያት ፖሊስን ኮሚሽን ሓላፊ ኢብራሂም ኣዛዚ ኣብ ማሕበራዊ ርክብ ገጹ ከም ዝጸሓፎ እንተ ደኣ ኮይኑ ዩናይትድ ስቴትስ ኣብ መወዳእታ ኣብ መላእ እቲ ዞባ ዘለዋ ወታደራዊ ምህላው ወይ ወታደራዊ ጦር ሰፈራት ክትዓጹ ክትግደድ እያ ኢሎም። ናይ ኢራን መወዳእታ ዕላማ እውን ኣሜሪካ ካብቲ ዞባ ምውጻእ ኢሎም። ካብቲ ዞባ ጥራይ ዘይኮነስ ብፍላይ ድማ ናይ ጦር ሰፍራታት ካብ ዘተኣናግዳ ሃገራት ኩለን ኣሜሪካውያን ገዲፎም ዝወፅሉ መዓልቲ ርሑቕ ኣይኮነን ክብል ኣዛዚ ጽሒፉ። እዚ ግዜ ዩናይትድ ስቴትስ ሕጂ እውን ንወፃኢ ሃገራት ጦር ሰፈራት እተውፅኦ ሃብቲ ሙሉእ ብሙሉእ ናይ ገዛእ ርእሲ ሃገር ዜጋታት ንምሕላው ንምውዓል ክትግደድ እያ ኢሎም። ናይ ሑትን ኢራን ጸብጻባት ዘመሓላለፈ ፕረስ ቲቪ ከም ጸብጸቦ እንተ ደኣ ኮይኑ ናይ ኣዘዝቲ መልእኽቲ ኣብ ጃፓን ኦኪናዋ ደሴት ናይ ኣሜሪካ ወታደር ጦር ሰፈር ዝተገበሩ ህዝባዊ ተቃውሞታት ከም ምልክት ጠቒሱ። እዞም ተቃውሞታት ዝተሰምዑ ናይ ፕሬዚዳንት ዶናልድ ትራምፕ ኣብ ኢራን ዝኸፈትዎ ወታደራዊ ወራር ብላዕለዋይ ኩነታት ኣብ ዝኹንንሉ ዘሎ እዋን እዩ ይብል ፕረስ ቲቪ ኣብ ጸብጻቡ። ናብ ተኻሊእ ጸብጻብ ክንሓልፍ ከለና ምብራቕ ኣፍሪካ ኣሜሪካ ምስ ምብራቕ ኣፍሪካዊት ሃገር ኤርትራ ሚስጥራዊ ርክብ ትገብር ኣላ ምባሉ ሓሶት እዩ ብምባል ኣስተባሂሉ። ኣሜሪካ ሓደ ናይ ቀርኒ ኣፍሪካ ሃገር ብዝተኣሳሰረ ምስ ኤርትራ ድርድር ትገብረላ ወይ ሚስጥራዊ ስምምዕ ንምብጻሕ ትፍትነላ ምባሉ ናይ ፕሬዚዳንት ትራምፕ ላዕለዋይ ኣማኻሪ ማሳድ ብሎስ ገሊጾም። ናይ ኣሜሪካ ፕሬዚዳንት ናይ ዓረብ ኣፍሪካን ጉዳያት ላዕለዋይ ኣማኻሪ ዝኾኑ ማሳድ ብሎስ ኣብ ማሕበራዊ ርክብ ገጾም ኤክስ ወይ ድማ ትዊተር ኣብ ጸሓፍዎ ጽሑፍ ሃገሮም ኣሜሪካ ምስ ኤርትራ ብምዃን ኣብ ዝኾነ ናይ ቀርኒ ኣፍሪካ ሃገር ከም ዘይትወላወልን ገሊጾም። እቲ ኣማኻሪ ከም ዝብልዎ እንተ ደኣ ኮይኑ ኣሜሪካ ካብ ሓደ ናይቲ ዞባ ሃገር ተቓራኒ ምስ ኤርትራ ድርድር ትገብር ወይ ብምስጢራዊ ስምምዕ ንምብጻሕ ትሓስበላ ምባሉ ሙሉእ ብሙሉእ ሓሶት ኢሎምዎ። ማሳድ ብሎስ ኣብ ማሕበራዊ ርክብ ገጾም ኣሜሪካ ምስ ኤርትራ ርክብ ትገብር ምህላዋ ብዝተኣሳሰረ እቲ ሓሳብ ካብ መን ከም ዝተሰንዘረን እቲ ናይቲ ዞባ ሃገር ዝተባህለ መን ምዃኑን ብስም ኣይጠቐሱን። ወሲኾም እውን ከምዚ ዓይነት ስምምዕ እውን ዘይምህላው ብዛዕባ እዚ እውን ዝርርብ ይግበር ከም ዘይሃለዎ ገሊጾም። ናይ ኣሜሪካ ዲፕሎማስያዊ ርክብ ዓለም ኣብ ቀርኒ ኣፍሪካ ዘላቒ ሰላም ምጥያሽ ኢሎም። ከምኡ እውን ስምምዓት ወይ ካልኦት እውን ፌደራላት ብዝተኣሳሰረ ዝቐረበ ሓሳባትን ኣጋግዮም ዘቕረቡ መግለጽታትን ስም ዘጥፍኡ ግምታትን መሰረት ዘይብሎም ክስታትን ብጽቡቕ ልቢ ኣብ ዝገብሩ ዲፕሎማስያዊ ርክባትን ብምጥዋይ ዘላቒ ሰላም ናይ ምጥያሽ ተስፋን ኣብ ሓደጋ ይድብሩ እዩ ብምባል እውን ከሲሶም። መንግስቶም ማለት ናይ ፕሬዚዳንት ዶናልድ ትራምፕ ምምሕዳር ንቐርኒ ኣፍሪካ ሰላም ምስ ግብፂ፣ ምስ ኤርትራ፣ ምስ ኢትዮጵያ ዲፕሎማስያዊ ርክባት ምስዓቡ ከም ዝቕጽል ዝጠቐሱ ማሳድ ብሎስ ናይ ሃገሮም ዋና ትኹረት እውን ናይቲ ዞባ ዘላቒ ሰላም ምዃኑ ይገልጹ። ክቡራት ተኸታተልና ሎሚ ዘደለናዮ ርእሰ ጉዳያት ኣብ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።